سلام انت انان عقو من داتا مننا كبرات انفتوات انتخاتا تلتنا نايلومي تحستو زينا سپورت حيزنا متسينا لنا سنناي مكتتال سينما سمري سمري كابيزي رابيزي حيننا رنوب فلتت حبوز دستا صحا سنيت رفتا نخسر النهار سينما سمري ኤርትራዊ ሽወደናዊ ብሉስ ተጻዋታይ ኩዕሶ እግሪ ኣሌክሳንደር ኢሳቅ ዝሓለፈ ዓመት ንዘይ ኢንዲፐንደንት ዝተባለት መርበብ ሓበሬታ ብዝሃቦ መግለጺ ብዘይ ምግናን ብቕዓት ከም ዘለኒ ወትሩ ይተኣማመነ ብብቕዓተይ ድማ ብመሳልል ክሳብቲ ዝለዓለ ደረጃ ክድየ ብዙሕ ዝእግመን ይኮነን ምክንያቱ ካብ ኣብ ሓይሎምን ብቕዓቶምን ዝተኣማመኑ ኤርትራውያን ስድራ ቤት የተወሊደ ክብል ኣብቲ ናብ ክለባት ኤውሮጳ ዝተሰጋገረሉ እዋን ተዛሪቡ ነይሩ እንሆ ድማ ሕጂ ኣብቲ ዝለዓለ ኣድህቦ ዘለዎን ብዙሕ ኣፍቃር ኩዕሶ እግሪ ዝውንን ዓበይቲ ክለባት ዓለምናን ስዩማት ተፃወትን ዝሓቆፈ ፕሪመር ሊግ እንግሊዝ ተፀንቢሩ ምስ ክለብ ኒውካስትል ዩናይትድ ብምዃን ናይ ፕሪመር ሊግ እንግሊዝ ጉዕዝኡ ኣሃዱ ክብል እዩ ኣሌክሳንደር ኢሳቅ ኣብ ሽወደን ስቶኮሎም ርእሰ ከተማ ሶልና ካብ ኤርትራውያን ስድራ ቤት ዝተወልደ ኮይኑ ኣብ ንኡስ ዕድሚ እዩ ፍቕሪ ፀወታ ኩዕሶ እግሪ ዝሓደሮን ብቐጻሊ ይከታተል ስለ ዝነበረኒ ድማ ክፃወት ጀመረ ወዲ 16 ዓመት ምስ ኮነ ድማ ናብ ኣይኣይኬ ዝተባሃለት ኣብ ታሕተዋይ ሊግ ናይ ሃገረ ሽወደን ትፃወት ዝነበረት ጋንታ ተፀንቢሩ ብዝነኣድ ብቕዓት ዓይኒ ብዙሓት ኣፍቀርቲ ዝዓውዲ ብሰልብ ሜላታት ኣፀዋውታን ዘንፀባርቆ ክእለትን ኣብ ንኡስ ዕድሚኡ ዘመዝገበን ሸቶታትን ጋንቱኡ ተዓዋቲትቲ ኣብ ቴንሃልትስ ኣይኤፍ ዝፅዋዕ ሊግ ክትከውን ዘብቅዓ ብምንባሩ ኣብ ግዜኡ ዝግብኦ ክብሪ ረኺብ እዩ ብዙሓት መዓከናት ዜና ስፖርት ናይቲ ዓውዲ እውን ኣብ ምፍላም ናይ ፀወታ ዘመኑ ስም ክረክብ ዝኽኣለ ብምባል ንሃገራዊት ጋንታ ሽወደን ዓብ ግደ ክትፃወት ትፅቢት ተነቢሩሉ እዩ ብዘይካዚ እታ ብዝተፈላለየ መዓከናት ዜና ስፖርት ብቕድሚኡ ትፅዋዕ ኤርትራዊ ሽወደናዊ ትብል መንነት ንብቕዓት ስፖርተኛታት ኤርትራውያን ትምስክር ብምንባራ ሓበን ሃገር ኮይኑ ክበሃል ይከኣል ኣብ ሓደ ግዜ እውን ኣይዛክ ሽወደናዊ መጻኢ ብሉፅ ኣጥቃዓይ ማለት ዘ ፊቸር ቤስት ስትራይከር ብምባል ስሙን ዘስፈረት ሎካል ሶልና ማጋዚን ዝተባሃለት ጋዜጣ ነቲ ሽወደናዊ ጥራይ ዘይኮነ ኤርትራዊ ምዃኑ ዘይሓበረ ትሕዝቶ ፅሑፋ ብትሪ ብምቅዋም ኣነ ሽወደናዊ ምዃነይ ምንጋር ኣየድለንን እዩ ኣብ ሽወደን ተወሊደ እኳ ሽወደናዊ ክኸውን የሕብነን እንተኾነ ኤርትራውነተይ እውን የሕብነን እዩ ክብል ነታ ጋዜጣ ደጊማ ብናይ ይቕሬታ ዳግመ ሕታ ኤርትራዊ ሽወደናዊ ኢላ ክትፅሕፎ ከም ዘለዋ ጌር እዩ ኢሳቅ ኣብ ለካቲት 216 ኣብ ታሪክ ታጋንታ እቲ ዝነኣሰ ዝበዝሐ ሸቶ ዘመዝገበ ዝብል ክብሪ ለቢስ እዩ ኢሳቅ ሓደ ካብቶም ብሉፃት እዮም ተባሂሎም ንሃገራዊት ጋንታ ሽወደን ኣብ ናይ ኣህግራዊ ግጥማት እትገብሮ ፀወታታት ንክውክል ዝተመርፁ ክኸውን ብምብቅዑ ወዲ 17 ዓመት እንከሎ እዩ ምስ ሃገራዊት ጋንታ ሽወደን ተፀንቢሩ ፈለማ ነታ ጋንታ ኣብ ናይ ምሕዝነታዊ ፀወታ ኣንጻር ስሎቫኪያን ኣይቮሪኮስትን ኣብ ስርዑቶ ፀወታ ብዝነኣድ ብቕዓት ሸቶታት ከመዝግብ ብምኽኣሉ ኣብ ታሪክ ሃገራዊት ጋንታ ነቲ ዝነኣሰ ተፃወታይ ሸቶ ዘመዝገበ ተባሂሉ ክብሪ ለቢሱ ፀንሐ ክብረ ወሰን ብምስባር ባዕሉ ክስየመሉ በቂዕሎ ኢሳቅ ከምቲ ብተደጋጋሚ ኣብ ብዙሕ ቃለ መጠየቃት ዝዛረቦ ኣነ ብቕዓት ኣለኒ እዩ ዝብል እዚ ከይኮነ ይተርፍን ብኣግኡ ብቕዓቱ ዘስተውዓላ ዓበይቲ ጋንታታት ሪያል ማድሪድን ቦርስያ ዶርትመንድን ንኢሳቅ ንምፍራም ድሕሪ ዝገበሮ ውረድ ደይብ ዶርትመንድ ነዚ ምስኣ ኣብ ዝነበረሉ በዓል ውዕለታ ምዃኑ እትዛረበሉ ኢሳቅ ከተፈርሞ ክኢላ እዘን ጋንታታት ገለ ካብተን ዓይነን ኣብ ትስፍዋትን ብሉፃትን ዝኾኑ ንኣሽቱ ተፃወቲ ኣተኩሮ ዝገብራ ጋንታታት ኮይነን ዶርትመንድ ንኢሳቅ ብምኽሳባ ተዓዊትያ ክበሃል ኣብ ግዜኡ ተገሊጽ እዩ ናይ ውልቁ ብዙሕ ልምምዳት ከም ዝገብር ዝግለጸሉ ኢሳቅ ዓይኒ ዓበይቲ ጋንታታት ኣብ ዝረኽበሉ ብዙሕ ከምዘየናሕሲ እዩ ዝገልጽ ብቕዓት ኣለኒ ብቕዓተይ ከመስክረሉ ዘለኒ ባይታ እንተዘይረኺበ ግን ሕልመይ ከስምር እውን ክፅገም እየ ስለዚየ ድማ ዓይነይ ከየናሕሰኹ ናብ ኒውካስትል ክመጽእ ክኢለ ዘለኹ ክብል ተዛሪቡሎ ብርግፅ ዕድመይ ንእሽቶይ ከም ዘሎ እዩ ብዙሓት መዓከናት ዜና ዝገልጻ ኣነ ግን ዕድመይ ዘይኮነ ክበፅሖ ዘለኒ ደረጃ ስለ ዘሎ ጌና ዝተረፈኒ ብዙሕ ኣሎ ክብል ተዛሪቡሎ ከምቲ ኣብ ገለገለ ቪድዮታት ናይ ብሉፃትን ብሉፅ ብቕዓትን ዝውንኑ ሰሓብ ፀወታ ዘንፀባርቑ ተፃወቲ ተባሂሎም ኣብ ናይ በይኖም ቪድዮታት ብዘመዝግብዎ ሸቶታት ኣብ ኩዕሶ ብዘለዎ ምልከት ኣብ ምሽካዕን ምኹብካብን ዝጥቀምሉ ብሉፃት ሜላታት
ኣብስተፈላለይ ቪድዮታት ንዕዘቦም ብሉጻት ናይ ዓለምና ተጻወቲ ኢሳቅ ሓደ ካብኦም ኮይኑ ብተደጋጋሚ ግዜ ዘመዝገቦም ሸቶታት ኣብ ብዙሕ ቪድዮታት ተዓዚብንዮም ኣለና ብዘይካዚ ኢሳቅ እቲ እንኮ ተጻወታይ ኣብ ናይ ሱፐር ክሬከን ግጥማት ኣብ 18 ግጥማት 14 ሸቶታት ዘመዝገበ ተጻወታይ ተባሂሉን ምስ ፎርቹና ሲታርዳ ኣብ ዝነበረ ግጥም ድማ 3 ናይ ነፃ ቅላዕ ሸቶታት ባዕሉ ዘመዝገበ ተባሂሉ ተጸዊዑ ኢሳቅ ኣብ ላሊጋ ኣብ ዝነበረሉ እዋን እቲ ዝበለፀ ናይ ፀወታ ግዜ ክብል ክሳብ ሕጂ ካብ ዝጠቕሶ ግዜ እዩ ኣብ ኮፓ ዴረይ መዳልያ ክዓትር ዝኽኣለ ሓደ ካብቶም ዝበለፁ ኣጥቃዕቲ ላሊጋ ተባሂሉ ኣብ ዝርዝር ብሉፃት ክኣቱ እውን በቂዕ እዩ ገለገለ ጋዜጠኛታት ስፖርት እቲ ከይተፈልጠ ዝፀንሐ ስላሕታ ኣጥቃዓይ ክብሉ ገሊፆሞ እዮም ኤርትራዊ ብዙሕ ከይፈከረ ብቕዓቱ ኣብ ባይታ ዝምስክር ምዃኑ ዘይፈልጡ ኣለው እዩ ክበሃል ዝከኣል ኣብ ጎኒ ዛላታን ኢብራሂሞቭች ብምዃን ብርክት ዝበሉ ናይ ኣህግራውያን ውድድራት ዘካየደ ኢሳቅ ዛላታን ንባዕሉ ሓደ ካብቶም ኣብ ጎንኻ ብምዃን ምሳኻ ክፃወቱ እትደልዮም ተፃወቲ ክብል ከም ዝፈተወ እውን ገሊጹ ነይሩ እዩ ኢሳቅ ናብ እንግሊዛዊት ክለብ ኒውካስትል ዩናይትድ መፂ ኣሎ ናይ ፈለማ ኤርትራዊ ኣብ ፕሪመር ሊግ እንግሊዝ እግሩ ዘንበረ ተጻዋታይ እውን ተባሂሉ ኣሎ ናብ ዛጋንታ ብምፅምባረይ ሕጉስ እየ ናብ ሴንት ጀምስ ፓርክ ብምምፀይ ብዙሕ ክሰርሖ ዘለኒ ነገር ተረዲኡን ኣሎ ሕጂ እቲ ናይ ብሓቂ ብቕዓተይ ዘንፀባርቐሉ ግዜ ክኸውን ተስፋ ይገብር ደገፍቲ ኒውካስትል ካብ ቀደመይ ይፈትዎም እየ ዘለዎም ስምዒትን ውህደትን ኩሉ ግዜ ዓይኒ ካሜራታት ስታድዮም ምስሓብ እዮም ምዛጋንታ ኮይነ ፅቡቕ ናይ ፀወታ ግዜ ክሕልፍ እየ ዝምነ ክብል ንደገፍቲ ክለብ ብዝገበርሉ ናይ እንቋዕ ብድሓን መፃእኻ መቐበሊ የቕንየለይ ክብል ገሊጹ ኣሎ ኒውካስትል ኣብዚ ናይ ሎም ዓመት ኣብ ዝነበረ መስርሕ ምስግጋር ተፃወቲ ንማት ታርጌት ኒክ ፖፕ ከምኡ ውን ሴቨን ቦትማና ፈሪማ ድሕር ምፅናሓ ንኢሳቅ እቲ ራብዓይን ዕውትን ኢላ ገሊፃቶ ዘላ መስርሕ ምስግጋር ከም ዝፈፀመቶ ትግለፅ ዘላ ኣሌክሳንደር ኢሳቅ ቁፅሪ 14 ማልያ ዛጋንታ ተዋሂባቶ ከም ዘላ ከምዚ ኣብ ስእሊ ንዕዘቦ ዘለና እዩ ኢሳቅ ምዛ ታሪካዊት ጋንታ ተባሂላ ትፅዋዕ ክፃወት ብምብቅዑ ሕጉስ ከም ዘሎዩ ደጋጊሙ ዝገልፅ ዘሎ ወሲኹ ምዛ ጋንታ ክፃወት ዘይደሊ ተፃወታይ ከምዚ የለውን ይነግር እዚ ከምዚ ኢሉ እንከሎ ኣሰልጣኒ ዛጋንታ ኢዴሃው ብወገኑ ነዚ ዕውት ኢልና ገሊፅናዮ ዘለና መስርሕ ምስግጋር ናይ ኢሳቅ ሕቶና ተቐቢሉ ናብ ዛጋንታ ክፅምበር ብዝገበሮ ድሌትን ውሳኔን ንዓና ሓደ ዓብ ዓወታ መዝጊብና ኣለና እሞ ዕውት ዝኾነ ግዜ ከንሕልፍ ኢና ክብል ገሊጹ ኣሎ ዝኸበርኩም ተኸታተልትና ሓፂር ትሕዝቶ ምስግጋር ኤርትራዊ ሽወደናዊ ኢሳቅ ናብ እንግሊዛዊት ክለብ ኒውካስትል ዝዳሰሰ መደብ ኣብዚ ወዲና ኣሎና ኣብ ቀፃሊ ብስፍሕ ዝበለ ትሕዝቶ ከነቕርበልኩም ተስፋ እንዳገበርና ቅድሚኡ ግን እዛ ቻነል ንክትዓቢ ላይክ ኮመንት ሳብስክራይብ ኣይትረስዑ ላይክ ብምግባርኩም ንዓና እቲ ዝዓበየ ሓገዝ ምዃኑ ደጊምና ደጋጊምና ክንሕብረኩም ንፈቱ ንሕና እውን ብወገና ኣድላይ ዝበልናዮ ሓበሬታ ኣብ ግዜኡ ናብ ሰዓቱን ደበኽ ከነብለልኩም ኢና እሞ ስለዚ እንዲያ እሞ ሕጂ ላይክ ንግበር ኩላትና Yeah.